ድምፃዊት ወይኒ ሰሎሞን እያ ጋሻና። ኣብ ደቂ ዓደይ እትብል ደርፋ፣ ግጥሚ ሰሎሞን ድራር፣ ዜማ እውን ሃይለዝጊ ብርሃነ፣ ዳይሬክተር ወይኒ ሰሎሞን። ደቂ ዓደይ ኣብ ስራሕ ዳይሬክቲን ከመይ ነይራ? ድምፃዊት እዛ ደርፊ ዘዕለለትና ዕላል እንሆ ስዒቡ ይቐርብ። ክቡራት ተኸታተልትና፣ ከምቲ ኣቐዲምና ዝበልናዮ ጋሻ ህርመት ኢና ዓዲምና ዘሎና። ንሎሚ ዓዲምናያ ዘለና ድምፃዊት ወይኒ ሰሎሞን እያ ክትከውን። ወይኒ ሰሎሞን ኣብ ደቂ ዓደይ እትብል ደርፋ ብዛዕባኣ ከነዕልል ኢና ዓዲምናያ ዘለና። ኣብዛ ደርፊ እዚኣ ድማ ድምፃዊት ኪኖ ምዃን ዳይሬክት እውን ገይራታ እያ ነዛ ደርፊ። ብዛዕባኣ ከነዕልል ኢና። ምሳና ሕብረሩ። ሕራይ ወይኒ፣ ኣዚና ነመስግነኪ፣ የቐንየልና። ከም መእተዊ ክኾነና፣ ኣብ ሃገርና ብዙሓት ደቂ ኣንስትዮ ኣብ ዳይሬክት ምስራሕ ኣይነጥፋን እየን። ንስኺ እውን ኣብ ገለገለ ስራሓት ይርእዮ እየ ስራሕኪ። ኣብዛ ደቂ ዓደይ ትብል ደርፍኺ እውን ባዕልኺ ኢኺ ዳይሬክት ጌርክያ። ከም መእተዊ ክኾነና፣ እስከ መዓስ ኢኺ ጀሚርክዮ እዚ ስራሕ? እተን ቀዳሞት ሰሪሐየን ዝነበርኩ ንጉስ እምነት፣ ሃምበል ምስ በዓል ኣዝመራ ፍቱ ካሜራማን ብሓባር ኢና ሰሪሕናየን። ከምዚ እሶም ርእይቶ የምጹለይ፣ ኣነ ኸኣ ከምኡ። ሕጅስ ክፍትን ይኽእል እየ ማለት እዩ ዳይሬክቲን ኢለ። ደሓር ኣብ ስማፕ ከኣ ቲያትሪካል ኣርት ከኣኒ ዳይሬክቲን ከኣ ተማሂርና ኢና። ሕጂ ቤዝሲ ኣትሒዞምና እዮም ማለት እዩ። ሕጂ እዚኣ ደቂ ዓደይ ምስ መጸት ንምንታይ ባዕለይ ደይፍትና፣ ባዕለይ ደይሰርሓ ኢለስ ተበጊሰ ማለት እዩ ክሰርሓ። ብኻልእ እየ ክሰርሓ ሓሲበ ነይረ። ደሓር ኣጋጣሚ እዚኣ ናይ ኤክስፖ መደብ ትመጽእ ማለት እዩ። ደሓር ኣብዚኣ ክሰርሓ ኣለኒ ኢለ፣ ምኽንያቱ እተን ብሄራትና ብምሉአን ኣብኣ ስለ ዝእከባልና፣ ኩለን ክረኽበን ከኣ ስለ ዝኽእል፣ ማለትሲ እቲ ሃፍታም ባህልስ ክረኽቦ ይኽእል እየ ኣብታ ኤክስፖ ውሽጢ። ኣብዚኣ ክስእል ኣለኒ ኢለ ተበጊሰ ማለት እዩ። ኣጋጣሚ እያ ግን፣ እታ ኣውድዮ ውድእ ኣቢለ ንስእሊ እንዳሓሰብኩስ፣ ኣጋጣሚ እያ እታ ናይ ኤክስፖ መደብ መጽያ፣ ተኸፊቱ ማለት እዩ። እዋእ፣ ደሓር በቃ ኣብኣ ክንሰርሓ ኣለና ተባሂልና፣ ፊልሞን መንገሻ እዩ ካሜራማን። ሰሙን እያ እታ ናይ ኤክስፖ መደብ ምሽ? ንኮ ንኸይድ፣ ፋዱስ ንፍደስ። መሊስና ሰዓት 2 ኣቲና ኸዓ ስጋብ 11 ነምስየሉን ግዜ ነይሩ። እቲ ከምዚ ናይ ምሸት ካብ ሰዓት 6 ንኔውሲ ኣብ ስቴጅ ውድድር ነይርዎ እንተን ብሄራት በብሓደ። ሕጂ ንዕኡ ኸዓ ክንስንድ ኣለና። ቀትሪ ከዓኒ ኣብቲ ጠጥቐአን ደሎ ከባቢ ይጻወታ እየን እተን ብሄራት። ስጋብ ፋዱስ ከኣ ንሱ ክንስእል ኣለና፣ ክንስንዶ ኣለና እቲ ጸወታታት ናይ ኩሉ ማለት እዩ። ብኸምዚ ከኣ ሰሙን ሙሉእ ኣብኣ ከይንና ከዓኒ ሰኒድናዮ ማለት እዩ። ብምሉኡ ናይተን ብሄራትናስ ኣብ ነፍሲ ወከፈን እንዳኸድና ብምሉኡ ሰሪሕናዮ ማለት ስኢልናዮ። እቶም ምስኦም ክሰኣል ዝደለኹዎም ብሄራት፣ እቶም ዞባታት ከኣ ኣቐዲመ ነጊረዮም ጸኒሐ። ብጣዕሚ፣ ብጣዕሚ ምትሕብባር ገይሮምለይ፣ እሶም ከኣ ምሳይ ተሳኢሎም ማለት እዩ። ኣብቲ ሳዕስዒት ምስ ብሄረ ዓፋር፣ ምስ ብሄረ ትግርኛ፣ ብሄረ ትግረ፣ ገለ ከምኡታት ማለት እዩ። ደቂ ዓደይ ደርፍኺ ትሽዓተ ብሄራት ዝወከለት እያ ነይራ። ኣብዚ ኣልባሳት ናይ ብሄረ ዓፋር ከምኡውን ትግርኛ ኢኺ መሪጽኪ ነይርኪ። እዚ ኸ ብኸመይ ኢኺ መሪጽክዮ? እቲ ናይ ዓፋር እቲ ብጣዕሚ እዩ ጽቡቕ፣ እቲ ኩሉ እንትናአን ምሽ። ሕጂ ናይ ዓፋር ጥራይ ኣይኮንኩን ክወስድ ሓሲበ ነይረ። ናይ ካልኦት ብሄራት ከማን ከሰኒ ሓሲበ ነይረ። ግን እንታይ ኮይነ መሲልክ ማኪ፣ ግዜ ስኢነ። ሰሙን ኮይናትኒ፣ ሓጺራትኒ፣ ተረዲእኽኒ? ትግርኛ ተቆኒንኪ ጸኒሕኪ፣ መሊስኪ ኣብቲ ካልእ ናይቲኤን ካልኦት ብሄራት ክትገብሪ ገለ ቁሩብ ሓጺራትኒ እምበር፣ ናይ ክልተ ካልኦት ብሄራት ከማን ክውስኽ ሓሲበ ነይረ። ከም ናቶም ገይረስ ክስታይ ክገብር፣ ክውስኸለን ነተን ናይ ዓፋርን ናይ ትግርኛን፣ ግን እታ ግዜ ሓጺራትኒ ቁሩብ። እታ ሰሙንሲ ብጣዕሚ ሓጺራትኒ። ነቲ ኣብ ምንታይ ኣሕሊፍናዮ መሲልኪ? ነቲ ጸወታታት ናይቶም ብሄራትና ክንስንድ ኣብኡ ሓሊፍኒ። ንዕኡ ክንስንዶ ኣለና፣ ብግቡእ ማለት እዩ ክንስእሎ ኣለና። ደሓር ኣብቲ ኣነ ዝሰኣሎ ግን ቁሩብ እታ ግዜ ሕጽር ኢላትኒ እምበር ክውስኸሉ ከማን ሓሲበ ነይረ። ግን ደሓን ከም ትውክልቲ ብክልተ ብሄራት ክሰኣል ኢለ ከኣ ብክልቲኤን ገይረየን ማለት እዩ። ብጣዕሚ ብጣዕሚ ብድሆ ኣለዎ። ብጣዕሚ ኢኻ ትደክም። ምስቲ ካሜራማን ሒዝካዮ ነዚ ሰኣል ነዚ ግበር ገለ ክትብሎ ሙሉእ መዓልቲ ኢኻ ምስኡ ጠጠው ኢልካ ትውዕል። ንስኻ ኸኣ ክስንድ ኢኻ፣ ደሓር ከኣ ክትደርፍ ኢኻ ማለት እዩ። ሕጂ ብጣዕሚ እምበር ድኻም ኣለዎ። ብጣዕሚ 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 እየ ደኺመ፣ ብጣዕሚ ብጣዕሚ። ግን ዝገርመኪ ነገር ብዙሕ ብድሆታት እንድያ ተጋጥማ ነይራ፣ ፍጹም እየ ሓሪቐ ዘይፈልጥ። ፈጺመ ሓሪቐ ኣይፈልጥን እየ በቃ። ማለትሲ ክሰርሓ ኣለኒ ኢለ ስለ ዝተበገስኩ እምበር ብጣዕሚ ድኻም ኣለዎ፣ ብጣዕሚ ብድሆታት ኣለዎ። ግን ምስ ሰራሕካዮ ከኣ ትሕጎስ ማለት እዩ። ኣብቲ ኤክስፖ ሕጂ እንታይ ኣጋጢምና ደይሓሰብናዮ፣ ኣብቲ ምስቶም ዞባ ማእከል እየ ሳዕሲዐ ኣነ፣ ምስኦም እየ ኣፍቂደዮም። ኩሎም ሓቃ ብምሉኦም ኣፍቂዶምለይ እዮም። ኩላቶም ናይቶም ብሄራት ንኽንወስድ ኣቐዲመ ሓቢረ እየ፣ ተፈቒዱና ማለት እዩ። ንኩላትና ንዝኾነ ሰብሲ ክስእልሲ ይፍቀዶ ነይሩ፣ ግን ምሳኹም ክስዕስዕ ኢለ ነቶም ዞባ ማእከል እየ ኣፍቂደዮም። ኣጋጣሚ ሕጂ ህድሞ ሰሪሖም ጸኒሖምኒ ኣብታ ዞባ ማእከል። ኣብዑር እዚ ኣጣል ገለ ከኣ ጸኒሐናኒ። ምሽ ደይሓሰብኮ ሴቲንግሲ ጸኒሕኒ ኣብኡ። ኣነ ድሓሰብኮ እቶም ብሄራት ጥራይ እያ። ግን እቲ ሴቲንግ ካብ ብምሉኡስ ኣብኡ ጸኒሕኒ። ሕጂ እዚ ከኣ ሓደ ዕድል እዩ ማለት እዩ። ብጣዕሚ ተሓጒሰ። ኣሰይ ተዓዲለ ጸሓይ በሪቑለይ ደቂ ዓደይ። መጀመርያ ባህላዊ ንስራሕ ኢልና ኢና ሓሲብና። ከምታ ንጉስ እምነት ናይ ቀደም ዝነበረት ካልኣይቲ ከኣ ባህላዊ ክንሰርሕ ኢልና፣ ሓይልዝጊ ብርሃነ ዜማ ኣምጺኡ ማለት እዩ። ሽዑ ሰሌ ከኣ ግጥሚ ገይርዋ ማለት እዩ። ደሓር ምስ ረኣኽዋ ገለ ፈትየያ። ደሓር ባዕለይ ክፍትና እየ። ዳይሬክቲንግስ ባዕለይ ክገብራ እየ ኢለዮም ንሰሌ ማለት እዩ። ብኣኣ ተበጊሳ ማለት እዩ። ዋይ ደቂ ዓደይ ስውርዋናይ ጸወታ ዶርማኖ። ዜማ ሓቂ ሓይሽ ከምኡ ከማን ኣይተጸበኹን። ብጣዕሚ ጥዕምቲ እያ። ምሻሎ ጽቡቕ፣ ብጣዕሚ ጥዕምቲ እያ እታ ዜማ። ሓቂ ሓይሽ ዜማ ከምኡ ኣይተጸበኹን። ጥራይ ደሓን ትኸውን እያ ገለ ኢለ ሓሲበ ነይረ። ሽዑ እታ ዜማ ምስ ሰማዕኹዋ ግን ብጣዕሚ ፈትየያ በቃ። ደሓር ኣውድዮ መሊእናያ። ብድሕሪኡ በቃ ኣብዚ ክሊፕ ክንሰርሕ ኢና ብጣዕሚ ግዜ ወሲዳትለይ ማለት እዩ። ኣብ ዓመት እያ እኮ ተፈንያ ማለት እዩ። ክንስእል ኢልናስ ኤክስፖ ምስ ወዳእናስ፣ ተወሳኺ ሳዕሳዕቲ ሒዘ ክስእል ኢለስ ኣብ ንኣንበስ ከይደ ነይረ ሰንዓፈ። እቲ ቦታታት ክንጥቀመሉ ኢልና። ደሓር ከይድና እዚ ኩሉ መንገዲ ተጓዒዝና ግን ዝኾነ ነገር በቃ ኣጋጢምና ምሻሎ ኣይሰለጠናን። ንሕናስ ኣጉዲልና ዝኸድና ነገር ነይሩ። ከይሰኣልና ተመሊስና ካብኡ። ሕጂ በቃ ግን ኣይሓረቕኩን። ድሕሪኡ ሓንሳብ ኣዕሪፍና ሽዑ ካብዚ ኣስመራ ውፅእ ኢልና ማለት እዩ። ስኢና ማለት እዩ። እታ ተወሳኺ ዝሰኣልክዎ ስእሊ። ኣየነይቲ ክፋል ወይ ድማ ማይ ቤት ናይዛ ደርፊ እያ ደስ ትብለኪ? ማለት ኣብቲ ዳይሬክት ሓዊስኪ። እታ መጀመርያ ስሎው ክጅምር ከላ እዚኣ ደሪፈልኪ ዝጸናሕኩ ንሳ እየ ድፈትዋ። ወላ ክጅምር ከላ እታ ስእሊ ከማን፣ ኣብቲኣ ስሎውሲ ዳርጋ እቶም ኩሎም ብሄራት እዩ መጀመርያ ኣምጻዮም ኢለዮም ነይረ ነቲ ኤዲተር ማለት ተስፊት። ብምልኦም ዳርጋ እንድሕር ክኢልካስ እታ ስሎው ከይተወድአት ብምልኦም ከምዚ ምሽ ቀልጢፉስ ኣምጻእ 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 እብለልኩ። ሕጂ እሳ እየ ድፈትዋ። እታ መጀመርያ ክጅምር ከላ ብጣዕሚ እየ ድፈትዋ። ወላ ኣብቲ ስእሊ ማለት እዩ ኤዲት ክገብራ ከሎ። ኣብ ዝተፈላለየ እዋናት፣ ሕጂ ንሰምዖ ከም ዘለና እውን፣ ወይኒ ካብ ደርፍታተይ ዝፈትዋ ደርፊ ደቂ ዓደይ እያ ትብል ኢሎምና። እስከ እዚኸ ከመይ ትብልዮ? እወ፣ ናብ ኣሻሪ ኣለኹ ሕጂ ኸዓ። እዋ፣ ኩለን ደርፍታተይ ይፈትወን እንድየ፣ ሕጂ ኸዓ ናብዚኣ ዘንቢለ ኣለኹ ማለት እዩ። ወይ ይፈትዋ እየ። ዓደይ፣ ደቂ ዓደይ። እወ፣ ምድላው እኮ ግድን ክትገብር ኣለካ፣ ምድላው ሳዕስዒት። ግን ኣብቲ ደርፊ ምስ ኣተኻ ኸኣ ባዕሉ ይመጻልካ እዩ። እቲ ሙድሲ ባዕሉስ ንክትስዕስዕሲ ክስታይ ይገብረካ እዩ። ቁሩብ ኣብቲኣ እንታይ ሸጊራትኒ ነይራ? ብሄረ ዓፋር እቲኣ ካራ ዝሕዛኣ ርኢኽያ ኣለኺ? ኣተሓሕዛኣ ከምዚ ገይረ እየ ሒዘዮ ነይረ። ከምኡ ይኮነን ዝተሓዛ ኢለን ኣርእየናኒ። ብኸም ኣለዋ ናታ። በዚኣን በዚኣን ኢኻ። ሕጂ እቲኣ ከምዚ ኣጠዋዊኣ ኸኣ ቁሩብ ሽግር ኢለ ነይረ። ቁሩብ ግን ኣርእየናኒ ደሓር ማለት እዩ። ምስአን ከምዚ ክብል ከለኹ እሳ ኣርእየናኒ። ካልእ ግን ደሓን እዩ ነይሩ። ኣብኡ ምስ መጻኻስ ይመጻልካ እቲ ባዕሉ ሳዕስዒት ማለት እዩ። ንጻወት እምበር፣ ንጻወት እምበር፣ ንጻወት እምበር፣ ዓርከ መሓዚ። ካብዛ ዕዮ ደቂ ዓደይ ትብል ደርፍኺ እስከ እንታይ ተማሂርኪ? ካብዚኣ ስራሕ እሞ ብዙሕ እየ ተማሂረ። ከምዚ ክትርበሽ ከም ዘይብልካ፣ ዓቕሊ ብዙሕ ከም ዘድልየካ፣ ብፍላይ ኣብ ዳይሬክቲንግ ከኣ ክትሓርቕ ከም ዘይብልካ፣ ብዙሕ መስዋእቲ ከኣ ክትከፍል ከም ዘለካ ንሓንቲ ስራሕ ማለት እዩ። እዚኤን ተማሂረ ብጣዕሚ ማለት እዩ። ንዝቐጽል ሕጅስ ኣይሕድሰካን እዩ ማለት እዩ። ማለትሲ ብዙሕ ብድሆታት ኣብ ቅድሜኻ ከም ዘሎስ ፈሊጥካስ ትዳለወሉ ማለት እዩ። ሕጂ ብዙሕ ኢኻ ትመሃር። ክቡራት ተኸታተልትና፣ ኣብቲ ንሕብሮ ኣድራሻታትና ብዙሕ ርእይቶታትኩም ይበጽሓና እዩ። ኣብ ምስትምቓር ደርፍታት ቀደም ተሳትፎ።